سلام تخطيت نايزا channel كما يكنيهم دحن قنيهم لمون كمتي كبر زقنه حنتا قداس ملق تحيزلكم قريبا لهم هاي لما تمرتنا بزعبا ميلاتات ومستيرات ناي عوتا بيوتكا ياتبل وي the secrets of life عوت نقول فطور زدلي أقداس بأتا كوانت غنن عنا نيرتراويان بفلا دما نيرتراويان بسد زلنا عوت بقدي ناي قدني زدلينا مهنياتو نعوتنا قفي عب واقع كفيل ناس لنا مت بجنزب يخون بتناي هيوت ريسكتات نوزخ ريحة قفي واقع كفيلنا لينا مت سلذي قال كابتن بجد كن عوز لنا ويكنت أرزل لنا سبات هناينا وانا يطلع تعرنا له تعير ناس لنا مت أنا أمسي جي بزعبازي كمي جرنا أب هيوت عوتات كنا نوت وي كمي انت عينت ميلان تجرنا أنا من قد عوت كن حزن خل بزعبازي بل ካብቶም መኮረና ሂወተይን ከምኡ ድማ ካብ ዝተፈላለዩ ዘንበብክዎን ዝረኣኽዎን ሓንቲ 7 ነጥብታት ቀሪበልኩም ኣለኹ እሳተን ድማ ምክንያቱ ብመሰረታት ሂወትና ብከምዚ ክንዕወት ተዘይክኢልና ነቲ ካልእ ዝምህሮ ዘለኹ ናይ ፋይናንስ ከነዋፍርን ክንዋህለልን እውን ክብል ስለ ዝኽእል ኢለ ብመሰረቱ ካብ መሰረት ክንጅምር ከመይ ጌርና ኣብ ሂወት ዕውታት ኮይና ክንወፅእ ንኽእል ብዛዕባ ዝብል ኣርስቲ ካብ ተመክሮ ሂወተይ ሕፅር ኣቢለ ክነግረኩም أنا كنت بس إرتراوية مهنيات أبي إرترا توليد عبية أبوتشن شدش نمور دات أبي لما سجردوب كيرا بتي بزح ريسك زلوا من قد بقرين بقلن كده سوداناتي السودان سريحة عمتن فرغان لفئة كودما ليبيا بسهرة كيرا متي ليبيا كرتتي لكم دما وبحري ريسك زلوا من قد سجيرة طليان قال كندي كرتت نيرو موتا تاس أبزمتي مالتيو ስለዚህ ኩልና ከምዚ ኢልና ንመፅእ ሰባት ሂወት ዋላ ከቢድ እኳ እንተኾነ ክንዕወተሉ ንኽእል ሜላታት ተተኸቲልና ግን ክንዕወት ከም ንኽእል ኣነ ኣዝየ ተዓዊተ ማለት ኣይኮንኩን ግን ኣብ መንገዲ ዓወት ኣለኹ ኣትሊስት እዚ ዝግባኣኒ ገይረ ናብ ሓደ ደረጃ ከይደ ኣሎ ኣብዚ ምስ መፃኹ መጀመርያ ወረቐተይ ክሳብ ዝወስድ 2 ዓመት ገለ ኮይኑ ድሕሪኡ ናይ ዩኒቨርሲቲ ትምህርቲ ዕድል ረኺበ ብማኔጅመንት ማስተር ባችለር ገይረ ቀፂለ ድማ ማስተር ገይረ ሕጂ ድማ በቲ ተማሃርኩሉ ዓውዲ ኣብ ዓውዲ ፋይናንስ ይሰርሕ ኣለኹ ብዙሕ ነፍሰይ ከላለየኩም ኢለ ዘይኮንኩስ ናተይ ኤክስፒሪየንስ ናትኩም ኢንስፓየር ገብረርኩም ስለ ዝኽእል ወይ ከም ናይ ዝበዝሑ ስለ ዝኾነ ኢለ ሕጂ ቀጥታ ኣብተን ቴክኒካት ናይ ሂወት ኢለ ቀሪበየን ዘለኹ ክንኣቱ ክንፍትን ኢና ማለት እዩ ቁሩብ ከነንእሳ መንታን ክፋል ናይቲ ስክሪን ከይትሽፍነና اوكي قدامي تنبي كابتن مستيرات ناي عوض زبالكون الاماخا انا تيركا مفلات وي مللاي مالتي ابيوت الامام مسفلت زياده عدلالو نكعوت مغنياتو حدا سبسي نابي يخيد كم زلون تفليت ناو خبت اخلي نابنت كاب ام بحرسي جالبا نداد ملكات بقس الله كل تجلاب له تحدي ناب حدا بوينت كبت سيلي يلو يزخيد زلو تحدي كن سوي لي خيد مالتي እቲ ነዳዲኡ መሊኡ ናብ ሓደ ክበፅሕ ኢሉ ዝኸደ ክበፅሕ ይኽእል ምክንያቱ ነዳዲኡ ዓቐኑን ስለ ዝፈልጦ እቲ መደብ ዘይብሉ ግን እታ ጃልባ ኣብ ከይዳ ነዳዲ ወዲያ ጠጠው ክትብል ምክንያቱ ናበይ ከም ዝኸይድ ዕላምኡ ንፁር ስለ ዘይኮነ ስለዚ ቀዳማይ ብዝተኻእለና መጠን ዕላማና እንታይ ክንገብር ንደሊ ከነንፅር ኣለና ክንመሃር ዲና ንደሊ ክንሰርሕ ዲና ንደሊ እንታይ ዓይነት ዓውዲ ኢና ክንዋሳ ንደሊ እዚ ኣነ ፂርና ክንፈልጦ ዘለና እዩ ንዑ እንተፈሊጥና እቲ ካልእ ነገራት ይቐለልና ማለት እዩ እንጂ ዝተፈላለዩ መደብ ካብ ሰባት ዲና ካብ በዓልና ሓሲብና ዲና ክንሪኢና እቲ ዘድልየና መንገዲ ክነለልዮ ኣለና ምሰለለናየ ኸ ንኣብነት ሞያ ክገብር ደሊ ሓደ ሰብ ንኣብነት ኤሌክትሪሽያን ክኸውን ይኸውን መደብ ናቱ ኣነ ኤሌክትሪሽያን ክኸውን ኢሉ ፅሒፉ ብትግርኛ ዋላ ብእንግሊዝ ብዝደለዮ ኣብ ገዙ ኣታ ክሪኣ ዝኽእል ቦታ ክቐምጥ ኣለዎ ወላ ዘይከኣል ተኮይኑ ንኣብነት ኮምፒተር ፕሮግራመር ክኸውን ይኹን ኣይተምሃረን ኣሎ ቀፃል እንተርእይዋ ሓንጎሉስ ከም ዝከኣል እውን ክኣምን ይኽእል እዩ ይብሉ ሳይኮሎጂስት ስለዚ ዕላማና ቅድም ክነለልዮ ኣለና ካልኣይ ድማ ፅሒፍና ኣብ ንሪኦ ቦታ ንግሆ ክንሪኦ ኣብ ንኽእል ክንጥቆ ኣለና እዚኣ ሓንቲ እያ ካልአይቲ ክንከይድ ኢና ካልአይቲ መካይትኻ ንገረኒ መፃኢኻ ክነግረካ ዝበሃል ኣዘራርባ ኣሎ ብእንግሊሽ እንታይ ማለት እዩ ኣብ ትግርኛ ብዙሕ ምስላታት ኣለና ዓርኪ ሰባር ነቃ ምስመን ከም ትኸይድ ንገረኒ ምዃንካ ክነግረካ እንታይ ማለት እዩ እቶም ምስ ጥዑያትን መደብ ዘለዎም ሰባት ዝኸዱ ዝለዓለ ዕድል ኣለዎም ኣብ ሂወት ክዕወቱ ምክንያቱ ኩሉ ግዜ ዕውት ሰብ ትርኢ እንተኮይንካ ክትዕወት ኢኻ እንድሕሪ ዝጠፍእ ሰብ ተሪእኻ ዋላ ሓያል እንተኮንካ
كمالسك خلي ندحري ስለዚህ بزያ أقداسي بفلاي دما زوم عم نعبل عالم ننبر كم بمنصر كل أبي كاسل زلوا ويلي مكايتها مساخا زخدو حرقت محازوت كتلالغت كلالك كنتنات كابلان زدقفو كون اللهم أبزي حتى ربي دغنا نقرأكم أنا هم تخلو أبزي بعد إنجليز كخيري لك مهاري لي مثلا بنت كون بلانير ما يروح هم تخلو جن أبي بإنجليز كم بليت كاس لزيكم خيري كالكم سلذا أب سويس مسمتاخوس أبزي تمرتيل لك مهاري كلني لا تسفع مراد بتهنيره كنت عياس سبا سلزرغب كون استعراروكم موتيفيت كيرومني انسباير كيرومني نابتي كمهارلو زخل أدلات كم زولو كفلت يجميره بوغيرا دما كماهيره أبزي بتاعكو درجة ولا عبي يكون مراقب ذكي ስለዚህ ብጣዕሚ ኣገዳሲ ኣብቲ ግዜቲ ትምህርቲ የለን ምስ ዝብሉ ጥራይ እንተዝኸይድ ነይረ ዝለዓለ ዕድል ነይሩ ትምህርቲ ክከትፎ ወይ ትምህርቲ ከይቅፅል ስለዚ ክንጥንቀቐላ ኣለና እዚኣ ኣገዳሲት መጥፍያ ንኸይድ ናብ ሳልሰይቲ ቁፅር 3 የለን ወይኖ ከም መልሲ ክንቅበል የብልና እዚኣ እጅ ብፍላይ ዕላማኻ ምስ ፈለጥካ መካይድካ ምስ ኣለኻ ስራሕ ክደሊ ድዩ ትምህርቲ ክደሊ ድዩ ክጅምር ኢኻ ብዙ ጊዜ ነው ዝብል መልሲ የብልናን ብቃዓት የብልካን ዝብል ከጋጥመካ ኸሊ መልሲ ከጋጥመኩም ሆኒ ወላ ብስራሕ ዘለና እውን ስራሕ ጀርከል ሁሉ ጊዜ ዘጋጥመና ኖ ማለት ግን ንሳቶም እዮም ነው ኢሎም ካምበር ብዛዕባ ኣብዛ ዓዲስ ክሰርሕ ይትኽእል ዝብል መልሲ የለን ስለዚ እታ ኖ ዝበሉካ ናቶም ጥራይ እምበር ንዕድልካ ዝዓፁ ከም ዘይኮነ ትርድኦ ኣለካ ኣብ ሓደ ገዛ ወይ ሕጂ ብዙሕ ትሰሚኻ ስራሕ የለን ዋፂና ገለብል يا أب 10 سبات بيت أب 5 سبات فتين كاتون 100 سبات تدلخ أب 100 تتكالن أنت تخيل ويا كل 100 تتكالن كل جزء أجل على اندحر تقدش نان بملو سعرنان يلنز بالملس تسفى هاي غرص أن أنت قتلنا أجل على مالتي بفلا أب مرتن أب صراحة دعر خوينو I don't know نعمل عالم كسارة بايكلني أجن أبز بس هم عمل عالم زسعر يركبيو قالوا تعدلات فلذي نو تبعي لنا تسفى زي مراد رابعيت دما يا خلنا رابعيت دما أبت مجمريا سليت الناس راح مسرخبنا مالتيو زين فتوى سراح يخقات منا بركز وي حجزي وي قال ما بفلا ابتنا مويات تقوين ولا بتمرتون مجمع تمرت خودي على سراح جمر كلا تزبلت سراح يكون كان ترك ما أقزبلكم بخير سلمتي أنا أبزيخهم كتب لي بالكان كسرح لك أنا جدا كتقص لك كتسوى لك كتنكس لك حجي أبتا مجمع تطرح هذا زبلنا علامان نفلت تقينا نزنا يلومي تشجع يكوننا نري يحيز مثلا زل عواتنا نتمنى لازم عنا طمة زخيت بتابع حجي زقاتم كحل مغانون دحر غرب إلا مغانون كردعنا له ولا توم علينا خمس قبرنا زلون بويهم حالفهم الذي قركب لنا يبلون تسفق غرصنا يبلون نخيسنا خنكسل كنكل علنا مخيدنا بتاعهم شيتي حجي إذا أقداسي تبفل التاريخ هاي وتي مالتيو أبدي حجي انتهي لكم غل حر جزء تسفق تقرص تخيخ تسفق تقرص أكاقات أميتات كاقات المخليو أو انتهي تكبر أنا نعبنت كابت مكرونا هاي وتي موريفايت تكبرن وإذا تبع عني وإذا كساقسن عيني فيديو تهديو مصحف تديو يعني ببجي حر جزء زنات الشجر باشجر يكونني حتى معناته كل جزء شجر نبينا أنت تزارك كايمبر كابا خذ خف شجر جلوا وصل أنت كافي لك نعم لها خاتم مسكنا الشجر يبلي الذي أبصر أحمد لا يكون شجر هقات من نهله موريفايز قبرونا عندي سبات كم تشجروا كندي ولا بعدهم أبزي معروف العالم بعدهم كلهم مسرح زي ربهم عندي كم زلوا فلت كلامنا الذي موتيفيشنز قبرنا أبزنا موتيفيت هذا جزية سرح كده الله خلق تشجيره كم زي جنا قالوز نبرك حدا زانتا سميع مالك ساخنتا تبل هذا من السيو كم زي دي جي ناي راديو ستيشن كون دليل جت مرتين برنا جورناليزم بوها يسرحن سلازي كليتيوس صبغا هنا برا مبزحت كده أما كرر لك هذا تمرت لك هذه حتى تجي كسر هذا اللي لعب حدا دار راديو ستيشن كيدو أب أمريكا راديو دي جي كون دليل بجورناليزم تماهر كده غايب له أي تماهركون تمكرنا يسرح كل كارو يبلين جنا بقصة بزح ترينينز قبرن زت عرني مهارني بعلي جنا بخالد سيسرحكون يبلو ما سوري يبلناهن يبلو مال أوكي يقني اللي سلذ زارب كاني له خير نتبعت تمليش نتزرعه وصل مالتي مستر جون بانر هلو مستر جون يبلو مرحبا يبلوس قري له هلا مالتي
ስራሕ ደልየ ነይረ ናይ ሬድዮ ዲጄ ኢልዎስ ምሽ ትማሊ ስራሕ የለን ኢለካ ኢልዎ ኣወይልካ ግን ምናልባት ካብቲ ማን ሎማ ሓደ ሰብ ስራሕ ገዲፍዎ ክኸውን ይኽእል ንዑ ክትክእ ምናልባት ኢለ መፅአ ይብሎ ማለት እዩ ኖ ስራሕ ዝገደፎ ሰብ የብልናን ሶሪ ኢልዎ የቐን የለ ኢሉ ኸይድ ማለት እዩ ሳልሳይ መዓልቲ ይመፅእ ማለት እዩ ከምዚ ሓንቲ ዘይበሎ መፅኡ ሰላም ከመይ ሓዲርካ ሚስተር ጆን ይብሎ ከመይ ሓዲርካ ይብሎ ስራሕ ገለ ደልየ ነይረ ናይ ሬድዮ ዲጄ ኢልዎስ ምሽ ትማልን ቅድሚ ትማልን ስራሕ የብልናን ኢለ ነጊረካ ኢልዎ ወይልካ ነርካ ምናልባት ሓደ መይቱ ክኸውን ይኽእል ወይ እንታይ ይፍለጥ ኢልካ ድንገት ገለመለ ይብሎ ዝሞተ የለ ዝሓመመ የብልና በጃኻ ስራሕ የብልና ናይ ትምፃእ ኣብዚ ይብሎ ማለት የቐን የለ ኢልዎ ይኸይድ ራብዓይ መዓልቲ ትኽ ኢሉ ከምዚ ሓንቲ ዘይበሎ መፅኡ ሰላም ክብሎ ቅርብ ክብል ከሎ ኪድ ቡን ኣምፃለ ኢልዎ ምክንያቱ ዝገድፎ ሰብ ኣይኮነን እንታይ ንማለት እዩ እቲ መልእኽቲ ናቱ ሓደ ሓደ ግዜ እንታይ ይብሉ ሓደ ሰብ ስቕ ኢሉ ዝፅዕር እንተኮይኑ እቶም ኣብ ሰማይ ዘለዉ መላእኽቲ ይርእይዎ ይጥምትዎ እሞ ኣንታ ረእይዎ እንተዚ ሰብ ዘይሕለል እንታይ ኮይኑ እዩ ዘይሕለል ከላ ንግደፈሉ ዋላ ይኹነሉ ይብሉ ይበሃል እንታይ ማለት እዩ ዝያዳ እንተፅዒርና ኩሉ ግዜ ናይ ዓወት ዕድላትና እናዓበየ ይኸይድ እዚ ከዓ ከምዚ ሞቲቬት ዝገብረካ ቪድዮ መፅሓፍ ተንቢብካ ዝያዳ የተባብዓካ ዘለካ ጉዕዞ ንክትቅፅል ማለት እዩ ካብ ናተይ ተመክሮ ንቐፅል መበል ሓምሸይቲ መበል ሻድሸይቲ ብጣዕሚ እያ ኣገዳሲት ብፍላይ ብፍፁም ምምሃር ክተቋርፅ የብልካን ወረን በፈት ዝበሃል ሓደ ካብቶም ሃብታማት ናይ ዓለምና እንታይ ይብል እቲ ዝበለፀ ኢንቨስትመንት ወይ ወፍሪ ኣብ ነብስካ ኢንቨስት ገብሮ ጥራይ እዩ ይብል ካልእ ኣብ ገንዘብ ገዛ ድዩ ገለ ክትገዝእ ትኽእል ግን እቲ ዝበለፀ ኣብ ነብስካ ሕጂ እዚኣ ንኣብነት ኣነስ ትምህርቲ ወድየ ድሕሪ 4-5 ዓመት ዩኒቨርሲቲ ተማሂረ ወድየ ስራሕ ምስ ጀመርኩ ድሕሪ ሕጂ ኣይመሃርን እየ ዋኣቕለኒ ገለ ኢለ ነይረ ስራሕ ለካስ ካብቲ ትምህርቲ ዝበርትዐ ትምህርቲ ከም ዘድልዮ ተረዲኒ ማለት ብዙሕ ክመሃር ከም ዘለኒ እንታይ ማለት እዩ ሕጂ ዋላ ኣብ ስራሕ እንተኸይድና ግድን ክንመሃር ኣለና ካልኣይ ድማ ብዛዕባ እቲ ስራሕና ጥራሕ ዘይኮነስ ካልእ ዘይንፈልጦ ነገር ክንፈልጥ ከመይ ጌርካ ቪድዮ ትገብር ንኣብነት ኣነ ስራሐይ እናሰርሕኩ ቅድሚ ዓመት ኣቢለ ጀሚረስ ካልእ ከንታይ ክሰርሕ ይኽእል ኣብ ገዛ መስኮትኩ ኢለ ከንብብ ጀሚረ ሽዑ ካብኡ ተበጊሳ ሓደ ናይ ኦንላይን ሾፕ ከፊተ ማለት እዩ ዓሚ ህይወት ክልዮም እጂ ፅቡቅ ዝሰርሕ ኣሎ ያ ከም ኣብቲ ፊልድ እቲ እውን ብዙሕ ፍልጠት ክድልክ ኢለ ማለት እዩ ከም ሕጂ ካለን ዘበንካ እንታይ ክገብር ክእል ኢልካ ከምዚያኻ ከመይ ጌረ ንሰብ ክሕግዝ ይኽእልካ ብዙሕ ዘይዋስዓሉ ዝነበርኩ ናብኡኻ ክዋሳእ ክኢለ ማለት እዩ ስለዚ ኩሉ ግዜ ምምሃር ክነቋርፅ የብልናን ዋላ ሞያና ንወድ ነታ ናይ መወዳእታ ብጣዕሚ ኣገዳሲት ማለት እዩ ኣመስጋኒ ክትከውን ኣለካ ኣብቲ ኩሉ 6 ነጥብታት ዝጠቐስኩ ኣብ ኩሉ ሽግራቱን ፅቡቕን ኣሎ ክልተ ምርጫ ድማ ኣለካ ሕጉስ ኢልካ ወይ እናኣመስገንካ ክትቅበሎ ትኽእል እናኣማረርካ ክትቅበሎ ትኽእል እጂ እንተማሪርካ ተቓንዛ ይጎለልካ እንተመስጊንካ ኣይኮን እጅስ ክልካብቲ ምርጫስ ዓይነት ትሕሸካ እታ እናኣመስገንካ ትኸዳ ትሕሸካ ብርግፅ ምክንያቱ ብኡ ስለ ዝቐልል ተቓንዛ እውን ስለዚ ናይ ሎሚ ትምህርተይ እነዚአን 6-7 ነጥብታት እየን ዝምልከታ ነይረን ኣይሆፕ ኣብ ሂወትኩም ይጠቕማኹም ይኾና ኣብ ዝተፈላለየ ደረጃ ናይ ሂወታትኩም ክጠቕማኹም ይኽእላ ንሎሚ ንኩሉ ሰብ ትኸውን እያ ዝበልኳ ምኽሪ ገይረ ኣለኹ ካልእ ብዛዕባ ፋይናንስ ወይ ብዛዕባ ከመይ ጌርና ሴቭ ንገብር ነዋፍር ከዓ ዝተፈላለየ ቪድዮ ገይረ ኣለኹ ኣብቲ ቻነል ሰብስክራይብ ጌርኩም ተሪኢኹሞ ክትመሃሩሉ ትኽእሉ ናይ ሎሚ ትምህርተይ ኣብ ዝወድየ ኣለኹ ኣብ ዝቕፅል ቪድዮታት ድማ ከምኡ ኣገዳሲ ዝበልኩ ኣርእስቲ ብፍላይ ኣብቲ ሴቪንግ ኢንቨስትመንት ዕሙቕ ዝበለ ትምህርቲ ከመሓላልፍ ክፍትን እየ ንሎሚ ግን ኣብዚኣ ይኣኽለኒ የቐኒየለይ ክሳብ ዝቕፅል ቪድዮ ቻው